መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ እቲኤን ሊንክ ኣብቲ ባዮ ናተይ ወይ ኣብቲ ኮመንት ሴክሽን ኣብ ዩቱብ ዝሓድገልኩም ብዛዕባ እኔ ክዛረብ ደልየ። ዝተፈላለየ ሊንክ እንድዩ፣ ዝተፈላለየ ግዜ ከዓ ሕቶታት ብዛዕባኡ ይመጻኒ ኣሎ ንዓይ። ሕጂ እንታይ ክብለኩም ዝደሊ፣ ቀንዲ ናይ ቋንቋ ሽግር እንድሕር ኣለኩም፣ እቲ ሊንክ ንክርድኣኩም ወይ እቲ ዌብሳይት ክርድኣኩም፣ ንኣብነት ክነግረኩም እየ እሞ እንታይ እንታይ ከም ዘለዉ። ዝተፈላለየ ኢንሹራንስ ኣሎ፣ Rechtsschutzversicherung፣ Haftpflichtversicherung፣ Krankenversicherung፣ ብዙሕ ዝተፈላለየ ማለት እዩ። እሱ ኢታት ክብል ከለኹ ከዓ ንገሊኡ ድሮ ቪድዮታት ሰሪሐሉ ኣለኹ። እንታይ እዩ እቲ ትርጉሙ፣ መዓስ እዩ ዘድልየካ? ንኣብነት Rechtsschutzversicherung ካብቲ ኣገዳሲ ዝብሎ እዩ። ኣገዳሲ እዩ ክብል ከለኹ ግን ንኩላትኩም የድልየኩም ማለት ከ ኣይኮነን። ኣብኡ ልክዕ ገሊፀ ኣለኹ ንመን፣ ንየናይ ዓይነት ሰብ እዩ ዘድልዮ። ኣብቲ ኣብ ቪድዮ ናይ Rechtsschutzversicherung ቅድሚ ሕጂ ብብዝሒ ሕቶታት ስለ ዝመጻኒ እየ ከም ኣብ ቪድዮ ግዜ ወሲደ በብሓደ ኣረዲአኩም። ብዙሕ ኣገዳሲ ኣፍልጦ ከ ኣብኡ ኣሎ። እቲ ኤን ቪድዮታት በብሓደ ክትርእይዎን ብክብረት ይዕድመኩም። ናይ ዝተፈላለየ ኣርእስቲ ኣብ ፕሌይሊስት ኮንትራት ወይ ኢንሹራንስ ወይ ያ ኣብኡ ኢኹም ትርእይዎ። ውዕል ኒ ኮንትራት እያ ትብል መሰለኒ፣ ኮንትራት ኢለያ ዘለኹ እቲ ኣብ ፕሌይሊስት። ኣብቲ ዩቱብ ምስ ኣተኹም በብናቱ ኣርእስቲ መሊሰ ጠርኒፈ ኣለኹ። ናይ ውዕል እንድሕር ናይ ስራሕ ኮይኑ መሰልካ ኣብ ስራሕ፣ መሰል ናይ ባንክ እንድሕር ኮይኑ ናይ ክሬዲት ድዩ ናይ ዝኾነ ከዓኒ ኣብ ናይ ኢንካሶ በቲ ኣርእስቲ ትረኽቦ ኢኹም ብሓፂሩ። ናይ ሹፋ ከዓ ከምኡ ኣገዳሲ ዓብ ኣርእስቲ ኣብ ጀርመን፣ ግን ኣብ ካልእ ዓዲ ከማን ክትርእይዎ ትኽእሉ ኢኹም። በርከቲ ኣጋባብ ወይ እቲ ሕግታት ናይ ባንክ ዓለም ድዩ ናይ ለቃሕ እንድሕር ኣድሊካ፣ ዕዳ እንድሕር ኣለካ፣ ኣብ ቀረፅ እንታይ ዝበሃል፣ ኣብ ዕዳ እንድሕር ኣቲኻ ስኒ ይመሳሰል እዩ እዚ ኩሉ ማለት እዩ። ስለዚ እንታይ ክብለኩም ዝደሊ ንዓኹም፣ ኣብ ክንዲ በብሓደ ትሓቱኒ ብውሽጢ፣ ክሳብ እዚኣ መወዳእታ እዚኣ ወርሒ ሓደ ክስታይ ኦፈር፣ ሓደ ኣንግቦት፣ እንታይ ዝበሃል ኣንግቦት ብትግርኛ፣ ሓደ ኦፈር ክገብረልኩም ይኽእል እየ። ክሳብ መወዳእታ ወርሒ 6 ዝፀሓፈለይ ኣብቲ ኮመንት ሴክሽን ኢኹም ትሓትግዎ። ዝበለፀ ንዓይ ብውሽጢ ኣይትፀሓፉለይ። ንዓይ ከማን ሽዑ ብቐሊሉ ክሪኦ ይኽእል። እቲ ሕቶኹም ናይ ፕሮዳክት እዩ ዘድልየኩም። እቲ ፕሮዳክት ክብለኩም ከለኹ ከዓኒ ናይ ክሬዲት ከማን ኣሎ። ዝተፈላለዩ ኣብኡ ዘሎ። እቲ ኤን ሊንክ ቀዳማይ ነገር ክትፍትሽዎና ኣለኩም ቀዳማይ ነገር። ካልኣይ ነገር ከዓ ኣየናይ ፕሮዳክት እዩ ዘገድሰኩም፣ ልክዕ ክትነግሩኒ ኣለኩም። ናይ ከምኡ ከዓኒ እንድሕር ናይ ብሓቂ ተገዳስነት ኣለኩም፣ ናይ ቋንቋ ሽግር እንድሕር ኮይኑ ከዓኒ ኣነ እንታይ ሓሲበ ኣለኹ፣ ብርከ በቲ ቪድዮ ገለ እንዲ ኣይከውን ይመስለኒ፣ ቪድዮ ረኣይዎ እየ ዝብል። እቲ ቪድዮ ቅድሚ ኩሉ ረኣይዎ እሞኒ እሱ ከማን ኣገዳሲ እንድዩ። ብርከ እቲ ቪድዮ፣ ኣብ ቪድዮ ዘሎ ከዓ መሊሰ በብሓደ ክነግረኩም ከቢድ እዩ። ክሳብ መወዳእታ ወርሒ 6 ዝፀሓፈለይ ማለት እዩ። ካብኦም ክስታይ በብሓደ ዋን ቱ ዋን ኮንታክት ገይረ፣ እቲ ኣንትራክ ድዩ ወይ እቲ ሕቶታት ናትኩም ክምልሶ ይደሊ ወይ እቲ ዘይተረዳእኩም። እዚ ግን ክብለኩም ከለኹም ባዕልኹም ከማን ክትቀራረቡ ኣለኩም ማለት ስኒ። ኖ፣ ኖ፣ ኣነ ወላ ሓደ ይፈልጥኒ እሞ ሳክት ንዓ ኩሉ ክሓታ እየ ዘይኮነ፣ እስኻ እቲአን ቪድዮ ዘለዋ ቅድም ክትርእየን ኣለካ። እሰን ምስ ረኣኻየን እቲ ሊንክ ከዓ ባዕልኻ ትፍትሾ። እሱ ከማን እንድሕር ዘይተረዳእካ ብሰንኪ እቲ ቋንቋ፣ ሽዑ ከከም ክንደይ ሰባት ከም ዝፀሓፉለይ ኢሜይል ክሰደልኩም እየ። ዝበለፀ ከዓ እንታይ ኢኹም ትገብሩ? ኢሜይል ኣብቲ ላዕሊ ኣብኡ ኣለኩም፣ ኣብቲ ባዮ፣ እቲአን ሊንክ ዘለዋ ኣብ ቦታ ከማን ወይ ኣብ ታሕቲ ኣብቲ ኮመንት ናይ ዩቱብ ናይ ግድን ሳብስክራይብ ክትገብር ኣለካ። ብርከ ሽዑ ብኢሜይል ዕለት ክንድዚ ከምዚ ክድውል ድየ ከመይና ንገብሮ ክነግረኩም እየ። እቲ ስቴፕስ እንታይ ኢና ንገብር። ብርከ ኣብ ከምዚ እንታይ ድዩ ብብዝሒ ስለ ዝኾንኩም ኣብዚ ንዓይ ቀሊል ኣይኮነን። ከምዚ በብሓደ ክድውለልካ ቀሊል ኣይኮነን። ኣብ ከምዚ ግን ክፍትኖ ደልየ እምበር ክሳብ መወዳእታ እዚኣ ወርሒ ናይ ከምኡ ኣርእስቲ ጥራይ ከዓ። ሕጂ ካልእ ሕቶታት ስለ ዘለንስ ከም ዝለኒ ዘይኮነስ እቲኣ ኣርእስቲ ናታ ጥራይ እያ። ከምኡ ክብል ከለኹ ከዓ ንነብሲ ወከፍ ክዛረቦ ከለኹ ከዓ 10 ክሳብ 15 ደቂቕ ጥራይ እየ ክዛረብ ዝደሊ። እቲ ኣገደስቲ ነጥብታት ከረድኦ ካብኡ ንላዕሊ ከማን ሕጂ ሓደ ሰብ ደው ኢሉለይስ ናይ ሰዓት ክዛረቦ ኣብቲ ቪድዮ ዘሎ ማለት ኣይኮነን። 10 ክሳብ 15 ደቂቕ ግዜ ክህቦ ይኽእል እየ ንሓደ ሰብ። እንድሕር እቲአን ሊንክ ተገዳስነት ኣለዎ ማለት እዩ። ሕቶ እንድሕር ኣለኩም፣ ጭቡጥ ሕቶ ግን ክኸውን ኣለዎ። ኣነ ሓደ እንታይ እየ ዘይፈቱ፣ በቃ እቲ ኣብ ቪድዮ ዘለዎ ስኒ መሊስክ ንገርኒ፣ ከምኡ ዘጓነፈኒ ኣሎ ኣብ ዝተፈላለየ ሰባት። ኣብኡ ቪድዮ ኣለካ እንዶ፣ ኖ፣ ኖ፣ ድሓን እንታይ ኣለዎ ንገርኒ። ናይ ከምኡ ኣይሰርሕን እዩ። እዚኣ ክብለኩም ይደሊ። ቀጻሊ ስለ ሰባት ትሓቱኒ፣ ሃፍትፍሊሽት ዶ፣ ሃውስራት ፈሲሸሩንግ ዶ፣ ድማ ፈሲሸሩንግ ክትገብሩ ከለኹም ከዓኒ፣ እንታይ ኣስተብሂለ፣ ገሊኦም ሰባት ፈሲሸሩንግ ዘለዎም ንምንታይ ከም ዝኾነ ከማን ልክዕ ኣይርድኦም እዩ። ስለምንታይ ደኣ ጌርካዮ? ስለምንታይ ደኣኒ ዓጺኻዮ? ስለዚ ገንዘብ ከዓ በዚሕና ኣይኮነን መስለኒ። ስለዚ ኣሕዋተይ፣ እቲ ሃፍትፍሊሽት ፈሲሸሩንግ ይፈልጥ እየ፣ ብዙሓት ኣለኩም። እሱ እንድሕር ኣለኩም ከዓኒ እንታይ ክትገብሩ ኣለኩም? ክትፍትሽዎ ኣለኩም። ምስቲ ናተይ ረኣይዎ እሞኒ፣ ናተይ ዶ ይሓስር ወይ ናትኩም ይሓስር? እንደና ሓዲኡ ከዓ ንገሩና። ናተይ ይሓስር ነይሩ እንድሕር ኢልካ ንኸመን ጸገም የለን። ኣነ እቲ ኣምፅአን ዘለኹ ሊንክ ከማን ናይ ሓደ ካምፓኒ ይኮነን። እቲአን ሊንክ ኣነ ኣምፅአልኩም ዘለኹ እንታይ እዩ? ናይ ብዙሓት እዩ ዘወዳድር። ሕጂ ከዓ ክንሪኦ ኢና። እዚ ሓደ ኣርእስቲ እዩ። ካልእ ከዓኒ እቲ ቪድዮታት ኣብቲ ዩቲዩብ ዘሎ ተጠቐሙሉ። ብጣዕሚ ኣገደስ። ሕጂ እንታይ የጓንፈኒ ኣሎ ቀጻሊ? ዝኾነ ኣርእስቲ እንድሕር ኣምፅአስ ኣብ ካልእ ቪድዮታት ድሮ ዝገለጽክዎ ኣብዚ ተምፅዎ ኣለኹም። እዚ ከዓ ከቢድ እዩ ኣሕዋተይ። ያ፣ ኣብ ሓደ ክስታይ ኢኻ ንዓይ ስራሕ ጥራይ እዩ። ባይ ዘ ወይ፣ ክሳብ ሕጂ ካብ ዩቲዩብ፣ እዚኣ ከማን ክነግረኩም እየ፣ ክሳብ ሕጂ ካብ ዩቲዩብ ወላ ሓደ ዝረኸብኩሉ የለን። እዚኣ ከማን ቀጻሊ እየ ዝነግረኩም። እቲ ሰብ እንታይ እዩ ዝመስሎ? ውይ፣ ዩቲዩብ ኣለዋ እሞኒ፣ በቃ ኩሉ ክትምልሰልና ትኽእል እያ፣ ኩሉ ክንሓታ ንኽእል ኢና። ዩቲዩብ እዮም ዝኸፍልዋ። ናይን፣ ከምኡ ይኮነን። ናይን፣ ክሳብ ሕጂ ሳንቲም ዝረኸብክዎ የለን። እዚ ከዓ ክነግረኩም እየ። እቲ ሰብ ከምኡ እንድዩ ዝመስሎ። ካልእ ከዓ፣ ያ፣ እቲ ዩቲዩብ ስፖርት ክትገብርዎ እንድሕር ደሊኹም፣ እንድሕር ከምዚ ኣርእስትታት ገና ደሊኹም ከዓ ብኸምኡ ሼር ክትብልዎ ትኽእሉ ኢኹም። ሶቢዞ ካልእ መደባት ከማን ኣለኒ ሕጂ ብዩቲዩብ ገለ ወላ ሓደ ክስታይ የብሉን። ንዓይ ድኻም ጥራይ እዩ ወላ ሓደ። ስለዚ ካልእ ፕሮግራም ከማን ኣብዚ ቀረባ ግዜ ክነግረኩም እየ። ኣብኡ ጆይን ክገብር ዝደለየ ዌልካም። ኖ፣ ኖ፣ ኣየድልየናን እንድሕር ኢልኩም ከዓ it's also okay፣ ጸገም የብሉን። ያ፣ ካልእ፣ ያ፣ ኣብቲ ሊንክ ዘለኩም ኣብ ላዕሊ ሳብስክራይብ ግበሩ። እቲ መጻኢ ፕሮግራም ክነግረኩም ኣብ ቀረባ ግዜ፣ I hope፣ እቲ ብዝያዳ ክነግረኩም ማለት እዩ። እንታይ እቲ መደበይ፣ ብዝተፈላለየ ምኽንያት ከዓ እዩ ክሳብ ሕጂ ኩሉ እንደ ዝፍትን ዘለኹ ብዝተፈላለየ መገዲ፣ ግን it's very difficult፣ ሓቂ ክብለኩም ብጣዕሚ ከቢድ እዩ ምስ ደቂ ዓድና። ብርከ ማለት ክስታይ ናብ ዝኾነ ክተብፅሖ እቲ ፕሮግራም ናትካ ብጣዕሚ ከቢድ እዩ። ኣብ ዝነኣሰ ነገር ከማን ርእየዮ ኣለኹ። ስለዚ anyway፣ እቲ ሓሳባት፣ እቲ ክሪያቲቪቲ ናተይ ከዓ ስለ ዝኾነ ክነግረኩም ክፍትን እየ እንታይ እንታይ ከም ዝኾነ። ንዕኡ ጆይን እንድሕር ኢልኩሞ፣ and ስፖርት ክትገብርዎ እንድሕር ደሊኹም እባ እቲ ስራሕ ከዓ እባ፣ ያ፣ by the way፣ yes፣ እንታይ ኣሎ? እዚ ነዊሕ ካብ ክንደይ ካብ ውሱን ሰዓታት እሱ ነዊሕ እየ ገይረ፣ ዓመት እዩ ገለ እዩ ከማን ኣፍቂዶምለይ። ካብ ውሱን ደረጃ እቲ ዩቲዩብ ናትካ ምስ ገበረ፣ ክስታይ ክትገብር ትኽእል ኢኻ። ነዚኦም ሰባት ኤክስትራ ሚትግሊድሻፍት ምሽ ኣለኩም፣ ከምዚ ኤክስትራ፣ ከምዚ ኣብ ካልእ ናይ ሓበሻ ከማን ርኢኹም ኣለኹም መስለኒ፣ ሜምበርሺፕ ዓይነት ሜምበርሺፕ ምሽ ኣለኩም። ከምኡ ክገብር ምኸኣልኩ፣ ከምኡ ግን ክገብር ኣይደለኹን። ሓቂ ሓይሽ ብዙሕ ኣይድግፎን እየ፣ በርከ እቲ ዩቲዩብ ክንደይ እዮም ዝወስዱ? ዳርጋ 40 ካብ ሚእቲ ዩቲዩብ እያ ትበልዖ። እንድሕር ደሊኹም ስፖርት ክትገብሩ ነቲ ናተይ ቻነል ግን፣ እዚኣ ከማን ኣብ ዝኾነ ቪድዮ ካብ ብሕጂ ክነግራ እየ፣ ኣብኡ ለጢፈያ እንድየ፣ ግን ኣይነገርኩም፣ ይርስዖ ኩሉ ግዜ። ፔይፓል ኣብኡ ሓዲገልኩም ኣለኹ። ስፖርት እቲ ቻነል ክትገብርዎ እንድሕር ደሊኹም፣ እቲ ሓበሬታታት ስፖርት ክትገብርዎ እንድሕር ደሊኹም፣ በርከ ኦልሞስት 2 ዓመት ብዘይ ዝኾነ ትርፊ ሰሪሐ ኣለኹ። እዚ ከዓኒ መጻኢ ከዓ የብሉን። በርከ ኣይረኣይን እዩ ከዓ እቲ ቪድዮ። ንብዙሓት ይጠቕሞም እዩ፣ ይፈልጥ እየ። ኣይረኣይን እዩ ክብል ከለኹ ዝተጠቐመ ይጠቕሞ እዩ። ብዙሓት ከዓኒ እቲ ሓበሬታ ንኻልኦት ይነግርዎም እዩ። ኣብዚ ቲክቶክ ከማን ሰሚዐ ኣለኹ። እቲ ናተይ ሓበሬታ ይጠቕሞ እዩ። ብዙሓት ከዓኒ እቲ ሓበሬታ ንኻልኦት ይነግርዎም እዩ። ኣብዚ ቲክቶክ ከማን ሰሚዐ ኣለኹ። እቲ ናተይ ሓበሬታ ኣብ ክንደይ ገጽ ትሰምዑኒ ኣለኹም? ሶሪ፣ ያ፣ ባትሪ ትውዳእ ኣላ። ሕጂ እቲ ሓበሬታ ይነግርዎም እዮም፣ ይጥቀሙሎም እዮም። ናይ ቀረፅ ድዩ፣ ናይ ዝያዳ ገንዘብ መንግስቲ ዝህቡኻ ድዩ፣ ብየናይ ኣገባብ ኢኻ ትወስዶ ዶ፣ ገለ ዶ፣ ናይ ተምሃሮ ድዩ፣ 300 ብነፃ፣ እዚ ኩሉ ከሲብኩምሉ ኢኹም። So if you want to support the channel, you, PayPal ኣለትኩም ኣብቲ ክስታይ፣ ኣብቲ ቲክቶክ ላዕሊ and ኣብቲ ዩቲዩብ ኣለኩም። ኣብ ዝኾነ ቪድዮ ድሕሪ ሕጂ ክዝክራ ክፍትን እየ። ክሳብ ሕጂ ኣይዘከርክዋን። ከምኡ ስፖርት ክትገብርዎ ትኽእሉ ኢኹም። እቲ ስራሕ ናተይ፣ እቲ፣ ያ፣ ኤንጌጅመንት ዝገብሮ ዘለኹ፣ ቢኮዝ፣ ያ፣ እንታይ ዝበሃል፣ ከምዚ ዊን ዊን ሲትዌሽን የለን። ዊን ዊን ኩሉ ግዜ ከዓ እዚኣ እየ ዝብለኩም። ዝኾነ ባእሲ ትርእይዎ ከዓኒ ወይ ምፍልላይ ኣብ ዊን ዊን ሲትዌሽን ዘየለ እዩ። ሓደ ሳይድ፣ እስኻ፣ ሓደ ሳይድ ጥራይ እንድሕር ይኸስብ ኣሎ፣ ኣነ ጥራይ እንድሕር ካባኹም፣ ይኸስብ ኣለኹ፣ ጽቡቕ ኣይኮነን። ንስኻትኩም ጥራይ እንድሕር ትኸስቡ ኣለኹም ከዓኒ it's not okay. So፣ እዚኣ ክብለኩም ይኽእል። እዚ ከዓኒ ሓውና ዝሓትት ዘሎ፣ ያ፣ ኩሉ ኣብቲ ዩቲዩብ ረኣዮ ዋና፣ I don't know what do you do, sister? እወ፣ anyway፣ ደንጊኻ ኢኻ ኣቲኻ መስለኒ። So, if you want to support the channel, you can PayPal me. እቲ ንዓትኩም ዓቕሚ ማለት እዩ። ቢኮዝ እንታይ ድዩ፣ ብዩቲዩብ ከማን ክገብሮ ምኽኣልኩ ነይረ ከም ካልኦት፣ ግን it doesn't make sense፣ የሕዋተይ። ቢኮዝ ከምዚ ዝብለኩም ዘለኹ 40% እዮም ዝወስድዎ። ኣነ ከምዚ ኢታት ከዓ I cannot፣ ክድግፎ ይትክእል እየ። ፔይፓል ከማን ትወስድ እንድያ፣ ግን ትሕቲ 5% እዩ። ስለዚ ስኒ ኣጸቢቑ ሰማይን ምድርን እዩ። እቲኦም ካልኦት ዩቲዩብ ዘለኩም ጽቡቕ ትሕዝቶ ተምፁ ከዓኒ፣ ከምኡ ምስ ኣማኸርክኹም ኣብ ክንዲ እዚ ናይ ሜምበርሺፕ ትገብሩ፣ እዚ ከማን ዝኾነ ናተይ፣ ዝረኸብኮ ንኻልእ ሰብ ከማኽር ወይ ሼር ክብሎ ደስ እዩ ዝብለኒ። ንዓይ ጸገም የብለይን። ንስኻትኩም ከማን ክትዕወቱ እየ ዝደሊ። ብዝኾነ፣ ጉዳይ ኩላትና ክንዕወት እንድሕር ኮይንና ከዓ ቀጻልነት እንድሕር ክህልዎ ኮይኑ ከዓ ስፖርት ክትገብርዎ ዓቕምኹም ማለት እዩ። ስፖርት ዘይገበረኒ ይጸልኦ ማለት ከዓ ኣይኮነን። Don't worry፣ እሱ ይኮነን። ግን፣ ክስታይ እቲ ስፖርት ዝገብረኒ ከዓ እየ ድሕሪ ሕጂ ኣነ ስፖርት ክገብር ዝደሊ። በርካ ሕጂ ኣብዚ እዋን እዚ ብቲክቶክ ዶ፣ ብዩቲዩብ ዶ፣ ብፌስቡክ ዶ፣ ብኩሉ ኢኹም ትሓቱኒ። ኣነ ከዓ በቃ በቲኣ ዝሓተትኩምኒ ዓቕመይ እንድሕር ኣፍቂድለይ ይምልሰልኩም። እዚ ግን፣ ልክዕ ኣይኮነን። እቲ ንኣስ ትዕበይ ኮሜንት ድየ ዝምልሰልኩም፣ ብውሽጢ ድየ ዝምልሰልኩም፣ ነቲኦም ዝደወልኩሎም እኳ ሕደጎ እሱ እኳ ኣይቁፀርን እዩ ከማን፣ it's unbelievable። ስለዚ እዚ ከዓ ክብለኩም ይደሊ። መወዳእታ እዚ ብሩኽ ምሸት፣ ባይ። ጽቡቕ ቀዳመ ሰንበት ይግበረልና። ኣንበሳታት ከዓ ብዙሕ ኣይትስደዱ ናብዚአን ጌሚንግ ዶ ገለ ዶ፣ እዚኣ ከዓ መሊሰ ከማኽረኩም ይደሊ። ባይ፣ ቻው። ብሩኽ ምሸት።